ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀትሩት ኢንተርቴይንመንት እዩ። ክቡራት ሰማዕቲ፣ ኣብ ዝሓለፈ ረቡዕ መበል 16 ክፋል ዛንታ ኣይመፍቀርኩን ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል 17 ክፋል ኣብ ሰዓተይ ሒዘ ተመሊሰኩም ኣለኹ። ክቡራት ሰማዕቲ፣ ንምዝኽኻር ግን ካብ ዝሓለፈ ክፋል ውሑድ ናባኹም ከብል። ኣብታ ሰዓት ሙሉእ ብሙሉእ ብዛዕባ ጋብኤል እምበር ብዛዕባ ሳሮን ኣይሓሰበን። መኪና ዘዊሩ ድሕሪ ናይ 35 ደቓይቕ ጉዕዞ ኣብ ሕክምና በጺሖም ንጋብኤል ኣውሪዶም ተሰኪሞሞ ናብ ሕክምና ኣተዉ። ኤልሳ ቃንዛኣ ከይኣኽላ ተወሳኺ ቃንዛ ኮይኑዋ። እቲ ዝመረረ ኣብ ወዲ ሰብ ዘጋጥም ጸገም እዩ ገጢምዋ። ክብደቱ ክትጻወሮ እውን ቀሊል ኣይነበረን። ብቐሊሉ እውን ክትሰግሮ ኣይከኣለትን። ጆኔ ብትሑትን መደንገጽን ድምጺ ጸዊዓ ጆን ግልጽ ክብላ ተጸበየት። ጆን ፍሽኽታ ሰንዩ ግልጽ ምስ በላ ድማ ነታ ዝደለየታ ቃል ክተውጽኣ ደልያስ ዓቕሚ ሰኣነት። ኣብ መንጎ ክልቲኦም ስቕታ ነገሰ። ዳንኤል ክገብሮ ድዩ ኣይክገብሮን ከየረጋገጸ ንሞጎስ ቃል ኣትዩሉ። ሞጎስ ሕራይ ወይ ድማ እምቢ ኣይበለን። እንታይ ደኣ ንኤልሳ ኣብ ቅድሚኡ ኣምጺኡ ብሓሳብን ብመንፈስን ኣዕለላ። እቲ ዝቐርበሉ ዝነበረ ሓሳብ ክቕበሎ ድዩ ኣይክቕበሎን ብባህርያቱ ዘይኮነስ ብዝነበሮ ኩነታት እዩ ክፈርዶ። ኣብ ውሽጡ ሓቀኛ ፍርዲ ክመጾ ድማ ገለ መልሲ እንተረኸበ ብሃንቀውታ ተጸበየ። ዳንኤል ውሑድ ደቓይቕ ተጸብዩ መልሲ ምስ ደንጎዮ ግን፣ "ደሓን ሞጎስ፣ ኣብ ክፍልኻ ከይድካ እሞ ሕሰብ፣ ሓሲብካ ትነግረኒ። ኣነ ክጽበየካ እየ። ኣነ ከማን ደሃይ ናይ ጋብኤል ክነግረኪ ኢለ መጽየ። ካልእ ክዛረበኪ ኣይመጻኹን።" ናይ ሓሶት ዘረባ እዩ ተዛሪቡ። እቲ ሓቂ ንሱ ኣይነበረን። "ሕራይ ንገረኒ፣ ጋቢ እንታይ ኮይኑ?" ሜላት ብሃንቀውታ ደሃይ ጋብኤል ክትሰምዕ ካብ ዝነበረቶ ናብኡ ቀረበት። መኪና ተሲኡ ካብቲ ቦታ ክወስድ መፍትሕ ናብ ቦትኡ ከእቱ እንከሎ፣ ሳሮን ማዕጾ ከፊታ ብሓይሊ ክትወርድ ፈተነት። ሰም ቀልጢፉ ማዕጾ መኪና ኩሉ ዓጸዎ። ሳሮን ፈጸግጸግ በለት። ትገብሮ ግን ኣይነበራን። እቲ ኣብ ከቢድ ጭንቀት ኣትዩ በይኑ ደኒኑ ዝሓስብ ዝነበረ ዳዊት ድማ ኣብ ቅድሚኡ ኣብ ጥቕኡ ጓሉ ትሽገር ከም ዝነበረት ፈጺሙ ኣይርእያን ነይሩ። ኣብዚ ኢና በጺሕና ነይርና። ዝቕጽል መበል 17 ክፋል ከ እንታይ እዩ ሒዙልና ዘሎ? እስከ ሓቢርና ንከታተል። ሴም ሞተር መኪና ተሲኡ ካብ ሕክምና ወጺኡ ብናህሪ መኪና ክዝውር ዝረኣየት ሳሮን ተስፋ ከም ዘይብላ ተሰቂሩዋ ስቕታ እያ መሪጻ። ሴም ይዝውር፣ ንሳ ድማ ካብታ መኪና ወጺኣ ብሓሳብ ትዛወር። ብዙሕ ነገር ነይሩ ዘሕስባ። ኣብ ዝሓጸረ ግዜ ክንድዚ ፈተነ ኣብ ህይወታ ክጸንሓ ካብ ትጽቢታ ወጻኢ እኳ ዋላ ይኹን እምበር፣ ንሳ ነቲ ዝወረዳ ክትቅበል ፈትያ ዘይኮነስ፣ ከይፈተወት ብስቕታ ክትሓልፍ እዩ ዓቕላ ዝግድዳ ነይሩ። እቶም ስድራ ኢላ ትምክሓሎም ዝነበረት ክልተ ወለዳ ኣግዲዖማ እዮም። ከምቲ ብወረ ኮነ ኣብ ፊልም ትሰምዖ ዝነበረት ሕማቓት ወለዲ ከም ዘለውዋ ብውሽጣ ዘኪራ ብሕርቃን ነዲዳ። ዕላል ናይ ዓቃን ዕላል ናይ ጋብኤልን ድማ ህሩግ ኢልዋ። ኣብ ህይወተይ ዋላ ሓንቲ ዝተሰነደ ዛንታ የብለይን። ኣነ ነጻ ኢላ ትሓልፎ ዝነበረት ዕላላት ምስ ተራኸቡ ግን ብዙሕ ትዘንትወሎም ክፋል ህይወታ ብምዕራፋት ይጥርነፉላ ከም ዝነበሩ እቲ ትሓልፎ ዝነበረት ጸገም ዓቢ ምስክራ እዩ። ሴም እዚ ኩሉ መንገዲ ክሓልፍ ኣስታት 30 ደቂቕ ሓንቲ ቃል እውን ካብ ኣፉ ኣየውጽአን። ጸጸኒሑ ግን ስርቕ ኣቢሉ ይጥምታ። ምስኡ ከም ዘይነበረት ኣርሒቑ ዝገሸ ሓንጎላ ኣብ ገጻ ይንበብ ስለ ዝነበረ ክሳብ ትረጋጋእ ስቕ መሪጹ እዩ ጉዕዞኡ ቀጺሉ። ሳሮን እቲ ቀንዲ ኣብ ህይወታ በሰላ ዝኾነ ዓቢ ነገር ተነይሩ ምኻድ ናይ ዲናን ኣቦኣ ኣብ ርእሲኣ ከውርደላ ዝሓሰበ በደልን እምበር እቲ ዳንኤል ኮነ ሴም ዝጨውይዋ ዝነበሩ ዋላ ዕላምኦም ኣይረዳእያ ብዙሕ ኣይሰሓባን ኣይሓሰበትሉን። ከም ጓል ከይዕመጽ በደል ከይወርደኒ ዝብሉ ስክፍታታትን ሕቶታት ኣብ ርእሳ ኣይመጽዋን። ስለምንታይ ባባ ንዓይ ክቐትለኒ ሓሲቡ ግን ዓብይን ዘይተመለሰን ሕቶ እዩ። ብኹሉ ኩርናዕ ጠሚታ መልሲ ክትረክብ ሕኹኽ ኢላ እውን ዝረኸበቶ መልሲ ኣይነበረን። እቲ ብፍቕሪ መሊኡ ጓለይ ዝብላ ዝነበረ ወላዲኣ ክቕትላ ኮነ ክቐትላ ከመይ ኢሉ እሞ? ንምንታይ ዕላማ? እዚ ዳንኤል ምስ ሞጎስ ኮይኖም ንዓይ ከእምኑ ዝገበርዎ እምበር ባባ ንዓይ ከምዚ ኣይገብረንን ኢላ ንውሽጣ ትምጉቶ። ኩሉ ነገር ካብ ትጽቢታ ወጻኢ ይኸውን ብምንባሩ ግን ኣብ ርእሲ ኣቦኣ ዘይተጸበየቶ ነገር ምጽንሑ ናብ ካልእ ጥርጣረ ወሰዳ። ዳንኤል ዝበላ ኣይኣመነቶን ነይራ። ሞጎስ ምስ ደገመላ ኣዲኣ ሃንደበት ኣሜሪካ ከም ዝኸደት እውን ምስ ፈለጠት ዳርጋ 80 ሚእታዊት ዝበሃላ ዝነበረ ክትኣምኖ ጀሚራ እያ። እዚ ኩሉ ሓሳብ ኣብ ርእሳ እንከሎ ሃንደበት ሓንቲ ሓሳብ ግን ትዝ ኢላታ። ሴም ስለምንታይ ንዳዊት ምስ ረኣዮ መኪና ጠውዩ ሃዲሙ? ንዳዊት ከ ኣበይ ዝፈልጦ? ናይ ብሓቂ ንዓኣ ዘድሕን እንተኾይኑ ካብ ኣቦኣ ዝቐርብ መን ኣለዋ? ንምንታይ ከ ነቦኣ ዘይራኸባ? እዛ ሃንደበት ዝመጸታ ሕቶ ኣብ ርእሳ ኮለል ክትብል ጀመረት። ካብ ዝነበረቶ ሓሳብ ተበራቢራ ናብ ሴም ጠመተት። ስምዓኒ ሴም፣ ክትሓቶ ትርር ኢላ ዘረባ ጀመረት። ሴም ዝመጾ ሕቶ ዋላ ይፍለጦ እምበር ካብ ሕርቃናን ካብ ድምጻን ተበጊሱ ግን ከቢድ ሕቶ ከም ዝመጾ ተረዲእዎ ነይሩ እዩ። ኣቤት ሳሮን። ባባይ ትፈልጦ ዲኻ? ሴም ካብ ዝፈርሖ ኣይወጸን። እታ ሕቶ ብቐሊል ትምለስ ሕቶ ኣይነበረትን። ተሃዊኹ ከይምልስ ተጠንቂቑ ኣስፍሕ ኣቢሉ ክምልሰላ ቀዲሙ ክሓስብ ነይርዎ። ቅድሚ ዝኾነ ምዝራቡ ድማ ኣዕጋቢ መልሲ ክህብ ሓሳባት ኣብ ርእሱ ሃሰስ በለ። ዶክተር፣ ኩነታት እዚ ቆልዓ ክፈልጥ እደሊ ኣለኹ። ጓሉ ኣብ ቅድሚኡ ዝተዘምተ ዳዊት ኣብ ደገ በይኑ ኮፍ ኢሉ ምስ ብዙሕ ጭንቀቱ ጸኒሑ ሽሙ ክጽዋዕ ሰሚዑ ስጉምቱ ኣቕልጥፍ ኣቢሉ ናብ ውሽጢ ሕክምና ኣትዩ ብነርስ ተመሪሑ ኣብ ቅድሚ ዶክተር ኮፍ ምስ በለ እዩ እዛ ሕቶ ኣቕሪብዋ። ዶክተር ርቡሽ መንፈስ ናይ ዳዊት ርእዩ ከረጋግኦ ከም ዘለዎ ተረዲኡ ቅድም ኮፍ ክብል እዩ ብኽብሪ ዓዲምዎ። ከቤል እንታይ ከ እዩ? ኣዘራርብኡ ከመይ ክኸውን ከም ዘለዎ ክሕንጽጽ፣ ቅርበት ሕሙምን ኣላይ ሕሙምን ክፈልጥ፣ ሞያዊ ሓላፍነት ዘሰከሞ ትሕትና ተጠቂሙ እዩ ሕቶ ኣቕሪቡ። እወ ሓወይ እዩ ሓወይ። ብጣዕሚ ጽቡቕ። ይቕሬታ ዳዊት። ዓለምና ኣብዚ በጺሓቶ ዘላ ምዕባለ ፈውሲ ዓይኒ ግን ክትረክብ ኣይከኣለትን ኣላ። ክልተ ኣዕንቲ ናይ ካቤል ኣብ ከቢድ ሓደጋ እየን ዘለዋ። ሕጂ ኸኣ መጥባሕቲ ክንገብረሉ ወሲንና ኣለና። ጽቡቕ፣ ኣነ ፍቓደኛ እየ። ጥራይ ኣድሕንዎ። ድላይኩም ገንዘብ ክኸፍል እኽእል እየ፣ ጸገም ዝበሃል የብለይን። ሓንሳብ እሞ ስምዓኒ ዳዊት፣ መጥባሕቲ ክንገብረሉ ዝወሰና ደም ኣዕንቱ ክነቅጽ፣ ካብ ዘለዎ ቃንዛ ክድሕን እምበር ክነድሕኖ ኣይኮነን። ዋት? እስከ ድገመለይ። ዳዊት ነብሱ ብሓንሳብ በረድ ኮይኑ። ኣብ ትጽቢቱ ካቤል ኣዕንቱ ክስእን ከም ዝኽእል እኳ እንተነበረ፣ ኣብታ ሰዓት ግን ፍሉይ ስምዒት እዩ ተሰሚዕዎ። ማህረምቲ ካቤል ብርቱዕ ምንባሩ ብዓይኒ ርእይዎ እዩ። ክሓውየሉ ግን ብዙሕ ተስፋ ነይርዎ። እቲ ኣብ ቅድሚኡ ዝነበረ ዶክተር ግን ካቤል ክድሕን ከም ዘይክእል ደጋጊሙ ኣነጸረሉ። ሕጂ ንዓይ ስምዓኒ ዶክተር፣ እመነኒ፣ ኣነ ገንዘብ ኣለኒ፣ ብዙሕ ገንዘብ፣ ድላይካ ክኸፍለካ ይኽእል እየ። ጥራይ እዚ ቆልዓ ኣዕንቱ ድሕኖ። ዋላ ሓንቲ ዓይኑ ድሕነለይ በጃኻ ዶክተር፣ ኣነ እየ ለኪመዮ። በጃኻ፣ ምስኪን ፍጥረት እዩ፣ ድኻ እዩ። ኣብ ዝኾነ ይኹን ከይዱ ክሕከመሉ ዝኽእል መንገድታት ተልዩ ንገረኒ። ኣነ ክኸፍል ድልው እየ ዘለኹ። ኖ፣ ዳዊት ተረጋጋእ። እቲ ዝሃረሞ እሾኽ ብሓይሊ እዩ ረኺብዎ። ኣዕንቱ ፈሲሰን እየን። ይቕረ ግበረለይ፣ ከድሕኖ ዘይምኽኣለይ። ንደገ ሕክምና ምኻድ ድማ ከንቱ ክሳራ ጥራይ እዩ ክኸውን። ዳዊት ካብ ዝነበራ ሰድያ ተሲኡ ንደገ ወጺኡ ኣብ ፓርኪን ሓንቲ ኮፍ መበሊት ረኺቡ በይኑ ክነብዕ ጀመረ። ሜላትን ዓቃን ድማ መኪና ሒዞም ህሩግ በልዎ። ሜላት ማዕጾ ክፍት ኣቢላ ቀልጢፋ ወሪዳ ንዓቃ ክወርድ ትጽበዮ ነይራ። ዓቃ መሪሕዋ ምስ ተበገሰ ንዳዊት በይኑ ኣማዕድዩ ርእይዎ ንሜላት ሒዝዋ ናብ ዳዊት ከዱ። እቲ ንካቤል ዘጋጠሞ ሓደጋ ዓቃ ምስ ነገራ፣ ንሳ ግን ብዓይና ከይረኣየት ከም ዘይትኣምን እያ ነጊራቶ ነይራ። ዓቃ ንዓ ክረክብ ኢሉ ዝገበሮ ተንኮል እምበር ናይ ልቡ ዝዛረብ ዘሎ ኣይመሰላን። ምእማን ምስ ኣበየቶ ድማ እዩ ናብ ሕክምና ሒዝዋ ዝመጸ። ናብ ዳዊት ቀሪቦም ኩነታት ካቤል ምስ ሓተትዎ ግን ዳዊት ከይሓብአ እታ ዶክተር ዝበላ ኩላ ነጊርዎም። ሜላት ሕጂ እውን ኣይኣመነትን። ብዓይነይ ክሪኦ ኣለኒ ኢላ እያ ናብ ካቤል ክወስዳ ንዓቃ ሕቶ ኣቕሪባትሉ። ሴም፣ ሕቶይ እኮ ኣይመለስካለይን። ባባ ትፈልጦ ዲኻ ኢለካ? እወ፣ ጽቡቕ ገይረ እፈልጦ እየ። ብኸመይ ትፈልጦ? ከይትጸልእኒ ደኣ እምበር፣ ኣቦኻ ደኣ ሰራቒ፣ ሓሳዊ፣ በዳሊ ሰብ ምዃኑ ይፈልጦ። ባባ እዚ ኩሉ ዝበልካኒ እዩ? እወ፣ ግን ይቕረ ግበርለይ ኣቦ ከም ዝላፈይ። ዳንኤል ነቦኹ ብዙሕ ጽቡቕ እዩ ገይርሉ። ዳዊት ግን ኣብ መወዳእታ ካብ ሰበይቱ ወሊዱ። ብዓብዩ ድማ ሓዳሩ ፋሕፋሕ ኣቢሉ ኣሎ። ክንዲ ዝኸለስኩ ኢደይ ተነኸስኩ ድዩ ዝበሃል? ሕጂ ንስኻን ዳንኤልን ኮንኩም ሕነ ትፈድዩ ኣለኹም ማለት ድዩ? ንሳሮን ኣብዚ ኣበሳኣ ክትብድልዋ ትሓስቡ ኣለኹም? እቲ ሓቂ ንሱ ኣይኮነን። እቲ ሓቂ ባዕለይ ጥራይ ክነግረኪ ዝኽእል። ሴም ኣብ መንገዲ ኮፍ ኢሎም ዘዕልሉ ቦታ ክረክብ ናህሪ መኪንኡ ኣዝሒሉ የማን ጸጋም ጠመተ። መገዲ ጅንጃ መኪና ፓርክ ጌርካ ተዕርፈሉ ብዙሕ ቦታታት ስለ ዘለዎ፣ ኣብ ሓንቲ እንዳ ነዳዲ ዘለዋ ካፈ ኣላጊሱ መኪንኡ ደው ኣቢሉ ዝተሓተቶ ክምልስ ቅድሚ ምጅማሩ፣ ባዕሉ ወሪዱ ንኽልቲኦም ዝኸውን ቡን ኣምጺኡ ሓንቲ ንሳሮን ኣቐበላ። ያ፣ ሕጂ ከይሓሰኹ እቲ ሓቂ እየ ክነግረኪ። ዳዊት ከም ሰብ ጥዑይ ሰብ ዝመስል ዘይፍለጥ፣ ግን ከኣ ብጭካነ ዝተበልዐ ሰብ እዩ። እዚ ንዳንኤል ዝበደሎ ኣብነት እዩ ነጊረኪ እምበር፣ ንሓደ ዓርከይ እውን ኣዝዩ ዝፈትዋ ኣፍቃሪቱ መንጢሉ ኩሉ ህይወት ፋሕፋሕ ኣቢሉሉ እዩ። ዳዊት ገንዘብ ስለ ዘለዎ ክንደይ ሰብ እዩ በዲሉ ሳሮን? ሓቀኛ መንነት ኣቦኺ ትፈልጥዮ ኣይትመስልን ኢኺ። ሴም ይሕሱ ከም ዘሎ እንዳተረድኦ፣ ምስ ሕልንኡ ተቓሊሱ ካልእ ሓሶት ክውስኽ ዛንታ ምሂዙ ክነግራ ምስ ጀመረ፣ ሳሮን ግን ዝኾነ ክትሰምዕ ከም ዘይትደሊ ነጊራ ዘረብኡ ከለፈቶ። ኣብታ ሰዓት ብዙሕ ዘረባ ምስ በዝሓ፣ ኩሉ እኳ ዘይኮነ ዝበዝሐ ሓሶቱ ግን ኣብ ርእሳ ክሰፍር ክኢሉ እዩ። ሴም፣ ሓንቲ ሕቶ ክሓተካ። ትሓተኒ ትኽእሊ ኢኺ። ባባ ንዓይ ክቐትለኒ ሓሲቡ ድዩ? እዚ እሞ ሕቶ የድልዮን እዩ። ዳንኤል እውን ነጊሩኪ ክኸውን እዩ። እቲ ምስኡ ዝመጸ ዝሓዝናዮ ሰብ ኩሉ ነጊሩና። ዝሓዝናዮ ኢልካኒ? ንስኻ ንዓይ ተድሕነኒ ኣይኮንካን ዘለኻ ምሽ? ምስ ዳንኤል ኢኻ ትሰርሕ ሓቀይ? ኣይሕስወክን እየ። ኣነ ክሳብ ሎሚ ንግሆ ተለኣኣኺ ናይ ዳንኤል እየ ነይረ። ካብዛ ሕጂ ሰዓት ግን ኣነ ናቱ ክኸውን ኣይደልን እየ፣ ብሕጂ እውን ኣይከውንን እየ። እመንኒ፣ ኣነ ብድንጋጸ ናትኪ ጭካኔ ረጊጸ ህይወትኪ ከድሕን ዝተበገስኩ ሰብ እየ። ደይከውን? ንምንታይ ንስኻ ንዓይ ክትድንግጸለይ? እንታይ እየ ኮንካኒ? ኣቦይ ከማን ዘይደንገጸለይስ ንስኻ? ሳሮን፣ ንስኺ ገረ ሰብ ኢኺ። ሓንቲ እኮ ኣይትፈልጥን። ዳዊት ንስኺ መታን ኩሉ ታሪኹ ከይትፈልጢ ክቐትለኪ እዩ ሓሲቡ። ዳንኤል ድማ ሕነ ደቁን ሰበይቱን ክፈዲ ንዓኺ ዓሚጹ ነቦኺ ከጉሂ እዩ ተበጊሱ። እቲ ቀንዲ ንዓኺ ክሕግዘኪ ዝገበረኒ ግን ዳንኤል ተሰካሚ HIV ምዃኑ ስለ ዝፈልጥ እየ። እዋእ፣ እንታይ ንዓይ ክልክመኒ ሓሲቡ? እወ ክልክመኪ ሓሲቡ። እዋእ፣ እንታይ ገይረዮ ኣነ? ምኽንያቱ ዳዊት መታን ብኣኺ ክጉሂ። ሳሮን ኩሉ ናይ ሴም ዘረባ ሕውስውስ በላ። ዝእመን ዘረባ ኣይረኸበትን። ምስቲ ቀዲማ ዝሰምዐቶ ዘረባታት ደማሚራ ግን ዳርጋ መብዛሕትኡ ሓሶቱ ከም ሓቂ ተቐቢላቶ እያ። ሕጂ እስኻ ንዓይ እንታይ ኢኻ ክትገብረኒ ትሓስብ ዘለኻ? ኣነ ዋላ ሓንቲ ኣይገብረክን እየ። ኣብ ክንደይ ጭካነ ዝተሳተፍኩ ሰብ ምዃነይ ኣይሓባእልክን እየ። ኣባኺ ግን ከብደይ ኣይገበረለይን። ስለዚ ኣብ ሓደ ውሑስ ቦታ ከጽንሓኪ እየ። ኩሉ ነገር ምስ ተረጋግአ ባዕለይ ናብ ኣቦኺ ክወስደኪ እየ። ሕጂ ግን መጀመርታ ህይወትኪ ኣውሕሲ። ሴም ሳሮን ርእሳ ነቕኒቓ ሓሳቡ ክትቅበሎ ምስ ረኣያ ሩፍታ ረኸበ። ሳሮን ካብ ኩሎም ክኽውላ እዩ ወሲኑ። ዋላ ንዳንኤል እውን ኣብታ ሰዓት ጠሊምዎ እዩ። ነታ ኣብ ሕልሙ ዝሓስባ ዝነበረ ጓል ምስኪንን ገረን ዝኾነት ሳሮን ባዕሉ ክረኽባን ክውንናን እዩ ዝሸባሸብ ነይሩ። መኪንኡ ምስ ኣበገሳ ግን ኣብ በይኑ ብዙሕ ስእልታት መጺኦሞ። እቲ ኩሉ ዝሕስዎ ነበረ ምስ ተጋለጸ፣ ንሱ ዝሕተቶ ዋጋ እውን በብሓደ ቅጅል በልዎ። ዳዊት ንዓቃን ሜላትን ገዲፉ መኪንኡ ኣልዒሉ ናብ ኤልሳ ተበገሰ። ኣብ ገዛ ኤልሳ ምስ በጽሐ፣ ኤልሳ በይና ኣይኮነትን ጸኒሓቶ። ምስኣ ንሱ ዘይፈልጦም ክልተ ሰባት ነይሮም። እቲ ሓደ ኣብ መፋርቕ 30ታት ዝርከብ መንእሰይ ክኸውን ከሎ፣ እቲ ካልኣይ ድማ ኣብ 60ታት ዝርከብ ሰያብ ጨጉሩ ምዕሩግ ሰብኣይ ነይሩ። ንውሽጢ ገዛ ምስ ኣተወ፣ ሴዳ ቀሪቦም ኮፍ ኣበልዎ። ኣሕዋት፣ ንዓይ ኣይትፈልጡንን ኢኹም። ኤልሳ ግን ዘኪርክኒ ትኾኒ ኢኺ። ምስ ሞጎስ መጺና ነይርና። እወ፣ ሓቅኻ ዘኪረካ ኣለኹ። ደሃይ ሞጎስ ክትነግረኒ ተስፋ ይገብር። ደሓን ድዩ ሞጎስ? ያ፣ ደሓን እዩ። በይንና ዶ ክንከውን ኤልሳ? ይቕሬታ ኣሕዋት። ጸገም የለን ደሓን፣ ኣሕዋት እዮም፣ ኣብ ቅድሚኦም ንገረኒ። ዳዊት ንኽልቲኦም ኣዕንቱ በብሓደ ተኺሉ ኩነታቶም ከጽንዕ ፈቲኑ እዩ። ደስ ኣይበልዎን። ኤልሳ ግን ደሓን ንገረኒ ስለ ዝበለቶ ገዲዱ ከውጾም ኣይመረጸን። ንሳቶም እውን ዘረብኡን ስምዒቱን ሪኦም ክወጹ ኣይደለዩን። እሞ ኤልሳ፣ ሞጎስ ፖሊስ ሒዞሞ ኣለዉ። እቲ ጸገም ክሳብ ሕጂ ኣይተፈልጠን ኣሎ። ኣብ ዘይሕጋዊ ቦታ ረኺብናዮም ግን ኢሎም። ምስ ሞጎስ ዝተዘራረብናዮ ጉዳይ ግን ነይሩ። ሞጎስ ወይ ጽባሕ ወይ ሎሚ ይወጽእ ይኸውን እዩ። ንስኺ ግን ሕክምና ክትኣትዊ ኢኺ። መሐከሚ ዝኸውን ከኣ ኩሉ ባዕለይ ክኸፍለልኪ እየ። ኤልሳ እዚ ዘረባ ሰሚዓ ሕውስውስ ኢልዋ ቀባሕባሕ በለት። ካብ ዝነበረ ቃንዛ ዝተገላገለት ኮይኑ ተሰምዓ። ረዘነ እቲ ካብ ስዑዲ ዝመጸ ሰብኣይ እውን ነቲ ቅዱስ ሓሳብ ናይ ዳዊት ከም ዝደገፎ ዓቕሙ እውን ክሕግዛ ምዃኑ ቃል ኣተወ። ጆን በቲ ናይ ክልቲኦም ተበግሶ ተሓጒሱ፣ "ንስኹም ኣብ መኪና ጽንሑኒ እሞ ኣነ ድማ ክዳውንቲ ኣቀያይረ ከምጽኣ" እየ በሎም። ክልቲኦም ምስ ወጽሉ፣ "ኤልሳ፣ እዚ ካብ ኣምላኽ ተላኢኹ ዝመጸና ሰብ እዩ። ንዕና በል ክዳውንቲ ቀያይሪ፣ ንበገስ።" ኤልሳ ብኽልተ ኣዒንታ ንብዓት ኮረር ኣቢላ፣ "ደሓን ጆን ሓወይ፣ ንስኻ እውን ኣብ ደገ ጽናሕ እሞ ክዳውንተይ ባዕለይ ክቕይረ።" ክትቅይር እኮ ዓቕሚ የብላን። ኣቐዲማ እንዳበልዐት እንከላ ሽንቲ ከም ዝመጻ ንጆን ክትነግሮ ሓሲባ፣ ብስክፍታ ነታ ቃል ስለ ዘየውጸታ፣ ሽንቲ ስዒርዋ ዓራታ ተባላሽዩ ስለ ዝነበረ፣ በይና ነቲ ኣበሳ ክትኣልዮ ስለ ዝደለየት እያ ንጆን ክወጸላ ነጊራቶ። ጆን ኣይኣበያን፣ ካብቲ ገዛ ወጺኡ ማዕጾ ዓጸወላ። ብሓይሊ ምስ ቃንዛኣ ካብ ዝነበረቶ ሓፍ ኢላ ዝተበላሸወ ኣንሶላን ክዳውንታን ኣለየቶ። ከም ብሓድሽ ኮቦርታ ተኸዲና ንጆን ጸዊዓ ካብ ትሕቲ ዓራታ ካብ ሳንዱቕ ክዳውንቲ ኣውጺኡ ክሃባ ነገረቶ። ጆን ከም ዝተባህሎ ገበረ። ክዳውንታ ቀሪብላ ምስ ወጸ ባዕላ ክዳውንታ ቀይራ ጸዊዓቶ። ሰለስቲኦም ሓፍ ኣቢሎም ናብ መኪና ሰቐልዋ። ዋላ እኮ ኣበሳኣ ክትኣሊ ትፈትን እምበር እቲ ሽታን ዝተበላሸወ ፍርናሽን ግን ካብ ኣዒንቲ ሰለስቲኦም ከምልጥ ኣይከኣለን። ዳዊት መኪና ዘዊሩ ንሕክምና ወሰዳ። ኣብ ሕክምና ኣብጺሕዎም ንጆንን ዓቃን ሓደራ ኢልዎም ንሱ ከዕርፍ ንገዝኡ ከደ። ገዝኡ ኣትዩ መስተ ከፊቱ በይኑ ክሰቲ ኣምሰየ። ትካሉ ካብ ዝዕጾ መዓልታት ሓሊፉ ነይሩ። ክሳራን ውድቀትን ይጽበዮ ከም ዘሎ እውን ኣይጠፍኦን። ኩሉ ህይወቱ ብሓንሳብ ጽልምት ስለ ዝበሎ እቲ ትካል ክሸጦ ኣብ ሓንቲ ምሸት ብሓሳብ ውድእ ውድእ ኣበሎ። ንዕኡ ምንባር ድሮ ትርጉም ኣልቦ ኮይንዎ እዩ። ሰበይቱ ደርብያቶ፣ ጓሉ ስኢንዋ፣ ብዙሓት ድኻታት እውን ለኪሙ። እንታይ ዝኸውን ምንባር ክብል ናይ ግድን ኮይንዎ እዩ። መስተ ኣብዚሑ ውንኡ ምስ ኣጥፍአ ሞባይሉ ኣልዒሉ ናብ ዳንኤል ደወለ። "ሃሎ ዳንኤል።" "ኤ ኣቶ ዳዊት፣ ተሳዒረ ኣለኹ።" "ዳዊት፣ ስዕረትካ ተቐቢልካ?" "እወ፣ ብህይወት ከለኹ ናይዛ ዓለም ጅግና ኢለካ ኣለኹ። ድሕሪ እዚኣ ሓንቲ ትተርፈኒ፣ ወይ ደመይ ወይ ደምካ ንመሬት ከክዖ፣ ወይ ህይወተይ ወይ ህይወትካ ኣብ ዓለም ክተርፋ ወይ ክኹለፋ።" "ክሳብ ሕጂ ትፍክር ኣለኻ ዳዊት? ሰብኣይ ፈካሪ ክኸውን የብሉን ኣታ ዳዊት።" "የስ፣ እዚኣ ሓቂ ተዛሪብካ። ንስኻ ፈካሪ ጥራይ ኣይኮንካን፣ ኣነ ግን ብላሽ እየ። ኣብዚ ጸወታ ንውድእ።" "ጸወታስ ኣይውዳእን እዩ፣ ሓንቲ ተሪፋትኒ ኣላ። ባዕልኻ ከማን ክትብላ ጸኒሕካ፣ ወይ ደመይ ወይ ደምካ ናብ መሬት ክፈስስ፣ ወይ ህይወተይ ወይ ህይወትካ ድማ ወይ ክቕጽላ ወይ ክኹለፋ።" ሞባይል ተዓጽወት። ዳንኤል እዩ ዓጽይዋ። ዳዊት ብኬሪ ገይሩ ክሰትዮ ዝጸንሐ ዊስኪ ብጥርሙዙ ሒዙ ኣንቃዕሪሩ ናብ ኣፉ ገምጠሎ። ዳዊት ምስ ከደ ኩሎም ተኣኪቦም ኣብቲ ሆስፒታል ዝርከብ እንዳ ሻሂ ከይዶም ጆን ምስ ኣቶ ረዘነ ንኤልሳ ይከታተልዋ። ዓቃን ሜላትን ድማ ንካቤል ይጽበይዎ። ሜላት ምስ ልባ ኣይነበረትን። እቲ ብዓይነይ ክሪኦ እየ ዝበለቶ ካቤል ብዓይና ሪኣ ክትኣምን እኮ ዕድል እንተዘይረኸበት ኣብ ኩሎም ሓካይም ግን ሽም ናይ ካቤል ይደጋገም ስለ ዝነበረ ከይፈተወት ተቐቢላቶ እያ። ከብዳ ሓቒፋ ድማ እንተስ ድሕነት እንተስ ምዕዋር ናይ ካቤል ትጽበ ነይራ። ክልተ የዕንቱ ክነቑራ ፈጺሙ ንዓኣ ከቢድ ነገር ስለ ዝኾነ ክሓዊ እምበር ዓይነ ስውር ክኸውን ካብ ትጽቢታ ፈጺማ ኣርሓቐቶ። ዓቃ ኩሉ ነገራ ክዕዘብ ኣምስዩ ቁሩብተይ ተረጋጊኣ ዝሒላ ምስ ረኣያ ግን ባዕሉ ዕላል ከፊቱ ከዘራርባን ከዘናግዓን ጀመረ። ሚሉ፣ ንዓይ ድማ ቁሩብተይ እባ ተሻቐልለይ። እታ ትፈልጥያ ድኻ ወላዲተይ በይና ገዲፈያ። ትምህርተይ ገዲፈዮ። ኩሉ ሕልመይ ተቐቢሩ። ናብዚ ክመጽእ እውን ብዙሕ ሽግር ረኺበ። ብዘይ ቀልዓለም ኩሉ ህይወተይ ሂበኪ ሚሉ። ከመይ ኣለኻ እባ በልኒ። ክሳብ ሕጂ እኮ ኣይሓተትክንን። ከመይ ኣለኻ? ከመይ ኣለኻ እኮ ነጻ ህያብ ናይ ሰብ እዩ። ኣይትሓዘለይ፣ ኣብ ሽግር ጥራይ ኢና ክንራኸብ ጸኒሕና። ስለ ኩሉ ነገር ሕማቕ ይስምዓኒ። ኣነ ኣብ ርእሴኻ ዘውረድክዎ በደል ቀሊል ከም ዘይኮነ ጽቡቕ ገይረ እፈልጥ እየ። እንታይ ክገብር ኣየፍቀርኩኻን። ይርድኣኒ እዩ። ድንጋጸ ፍቕሪ ከም ዘይከውን ምስክር ክበሃል እየ። ኣነ ዝቆጻጸሮ ፍቕሪ እንተዝወሃበኒ ግን ኣይመፍቀርኩን። ሕሰብዮ እሞ፣ እቲ ከም ሰብ ንሓደ ሰብ ዝበሃል እየ እኮ ዘይረኸብክዎ። ምእንታኻ ክብል መስዋእቲ ዝመረጸ ብጻይካ ክትበኽየሉ እሞ ይትረፍ፣ ከም ንቡር ግን ዘላትካ ነጸላ ጌርካ ሬስኡ ክትሽፍኖ ጭዋ ሕብሪ ባህልና እዩ። ኣነ ድማ ንስለ ፍቕርኺ ክብል ኩሉ መጻኢየይ ዝወፈኹን ዝቐተልኩን ምሩኽ ናይ ፍቕርኺ እየ። ንዝመተ ኩሉ ሕልመይ፣ ንዝጸልመተ መጻኢየይ በቲም ጥዑማት ቃላትኪ ጌርኪ እንተትድብስኒ፣ ንዓይ ሓይሊ፣ ንዓኺ ድማ ጽድቂ እዩ ነይሩ። እዚ እውን ኣይተኻእለን። ብጃኻ ግደፈኒ፣ ሕጂ ኣነ ክጭነቕ ኣይደልን እየ፣ ካልእ ጭንቀተይ ይኣኽለኒ። ሚሉ፣ ብዛዕባይ ድማ ንእሽተይ ተጨነቒ። ኩሉ ሓሳብኪ ብኻብኤል እሞ ይኹን። ንእሽተይ ቦታ ግን ነቲ ውጹዕ ናይ ግዝኣትኪ ዝኾነ ፈቃር ሰብ ሃብዮ። ሓንቲ ሰከንድ ካብተን 24 ሰዓታት ትኾብለይ። ድሕሪ እዘን ቃላት ኣብ መንጎ ክልቲኦም ስቕታ እዩ ዝነገሰ። ኣብ ጥቕኦም ዝነበሩ ጆንን ኣቶ ረዘነን ግን ኣብ ዓሚቕ ዕላል እዮም ነይሮም። ዓቃ ዕላሎም ሰሚዑ ፍርቂ ልቡ ምስኦም ገይሩ ይሰምዕ ነይሩ። ብቐዳማይ ዝጀመርኩምለይ ዕላል እኮ ኣይወዳእኩምለይን። ሕጂ ግዜ ከለና ነዕልል እምበር እንታይ ደኣ። ጆን እዩ ኣብ ካፈ ሃንደበት ምስ ተራኸቡ ዝጀመርዎ ዕላል ክቕጽልሉ ንኣቶ ረዘነ በጊስዎም። ቴሌፎን ተቐያይሮም ስለ ዝተፈላለዩ ደዊሉ ናብ ገዛ ኤልሳ ክመጹ ምስ ነገሮም ኣቶ ረዘነ ድማ ናብቲ ገዛ መጺኦም። ምስ ኤልሳ ምስ ተራኸቡ ግን ኣጋጣሚ ተቐማጢ ስዑዲ ዓረብ ስለ ዝኾኑ ምስ ኤልሳ ዝፋለጡ ኮይኖም እዮም ጸኒሖም። ያ፣ ወሓቅኻ ብቐዳማይ ኣይወዳእናዮን። እቲ ዝበዝሐ እኮ ኣዕሊለካ እየ። እታ ዝበልኩኻ ዓርከይ ዝነበረት ጓል ሓደ ሓሳብ እያ ኣቕሪባትለይ። ኣነ ክወልድ ስለ ዘይክእል ካብተን ጥንሲ ዝሰዳ ኣዋልድ ኣራኽበኒ ትብለኒ እሞ ምስ ሓንቲ ቆልዓ ኣራኺበያ። እታ ዘራኸብኩዋ ውጽዕቲ ቆልዓ፣ ቆልዓ ክተዕቢ ከም ዘይትኽእል ምስ ነገረትኒ ክልቲኤን ኣራኺበየን። እዛ ዝበልኩኻ ዓርከይ ዝነበረት ቆልዓ ንፍዕቲ እንድያ። ሒዛታ ናብ ባጽዕ ከይዳ ክሳብ ትሓርስ ብምስጢር ምስኣ ኣጽኒሓታ። ቆልዓ ምስ ዓኾኸ ድማ ገዲፋትላ ከም ትኸይድ ገይራ። ነቲ ቆልዓ ዘይርስዓኒ ብሕንቃቐ ኣብያቶ። ኣነ ከማን ብዙሕ ይሕግዛ ነይረ ሽዑ። ናብዚ ዓዲ ክትመጽእ እንከላ እውን ካብቶም ቀንዲ ዝሓገዝዋ ሰባት ኣነ እየ ነይረ። እምቧእ፣ እሞ ሕጂ ኣብዚ ዓዲ ኣላ ማለት ድዩ? ንሳ ከም ዝመተት ፈሊጠ እየ። እቲ ቆልዓ ግን ኣሎ። ንሳ ውላድ ስኢና እዚ ቆልዓ ምስ ረኸበቶ ካብ ኣምላኽ እዩ ተዋሂብኒ ኢላ ስለ ትኣምን ካቢኤል ኢላ ሽም ኣውጺኣትሉ ነይራ። እዛ ዘረባ ንጆን ተራ ዘረባ ኮይና ክትሓልፍ እንከላ ነቲ ኣብ ጥቕኡ እዝኑ ጸልዩ ዝሰምዕ ዝነበረ ዓቃ ግን ልቡ ብስንባደ ዘንቀሳቐሰት ተራር ዘረባ እያ ነይራ። ክቡራት ሰማዕቲ፣ መበል 17 ክፋል ዛንታ ኣይመፍቀርኩን ኣብዚ ተዛዚማ ኣላ። መበል 18 ክፋል ትሕዝቶ ናይዛ ዛንታ እንታይ ክኸውን ግምታትኩም ጸሓፉ። ክሳብ ረቡዕ ግን ኣብ ዘለናዮ ሰላምን ጥዕናን ንኹላትና።